ሰላም፣ ከመይ ተምስዩ ክቡራት ተኸታተልትና? ሰዓትና ኣኺሉ ኣሎ። ንሎሚ ምሸት ዜና ዘቕርበልኩም ሚካኤል ተኽላይ። ፈለማ ኣርእስታቱ። ሚኒስትሪ ጥዕና ንሕማም ቫይረስ ኮሮና ዝምልከት እዋናዊ ሓበሬታ ኣውፂኡ። ቤት ጽሕፈት ሕግን ስርዓትን ዞባ ማእከል ናህሪ ዋጋታት ንምግታእ ስጉምቲ ይወስድ ኣሎ። ፕሮጀክት ሕርሻ ገርሰት ዕድላት ስራሕ ኣብ ምፍጣርን ዘቤታዊ ጠለብ ኣብ ምምላእን ኣስተዋጽኦ ይገብር ኣሎ። ኣብ ኣሜሪካ ማሕበረ ቁጠባዊ ቅልውላው ንምቅላል 2 ትሪልዮን ዶላር ክስላዕ ኣብ ስምምዕ ተበጺሑ። ሽበራዊ ቦኮ ሓራም መጥቃዕትታቱ ኣዛይድዎ ከም ዘሎ ተቓሊሑ። ኣብ ኣፍጋኒስታናዊት ከተማ ካቡል ብዝተኻየደ መጥቃዕቲ ብውሕዱ 25 ሰባት ተቐቲሎም። ሚኒስትሪ ጥዕና ንኩነታት ሕማም ኮሮና ቫይረስ ዝምልከት እዋናዊ ሓበሬታ በብእዋኑ ክህብ ቀኒዩ ኣሎ። ሎሚ ዘውፅኦ ድማ ስዒቡ ክቐርብ እዩ። ሓበሬታ ካብ ሚኒስትሪ ጥዕና ቁጽሪ 4። ብዕለት 23 መጋቢት ሰዓት 5 ድሕሪ ቀትሪ ብመንገዲ ኣየር ዓረቢ ካብ ዱባይ ናብ ኤርትራ ዝኣተዋ ሰለስተ ገያሾ ሎሚ ኣብ ሆስፒታል ቪላጆ ብዝተገብረለን መርመራ ብሕማም ኮሮና ቫይረስ ከም እተታሕዛ ተረጋጊጹ። ሰለስቲአን ገያሾ ኣብ ኤርትራ ዝነብራ ዜጋታት እየን። በዚ ድማ ክሳብ እዚ ዕለት እዚ ኣብ ኤርትራ ብድምር ኣርባዕተ ሰባት በቲ ሕማም ተለኺፎም ኣለዉ። ምስኦም ዝተጓዕዙ ተሳፈርቲ ይኹኑ ርክባት ዘካየዱ ብምልኦም ተወሽቦም ኣለዉ። ኩሎም በቲ ሕማም ዝተለኽፉ ድማ ኣብ ሆስፒታል ቪላጆ ዘድሊ ክንክን እናተገብረሎም ኣብ ጽቡቕ ኩነታት ይርከቡ። ምስዚ ዝተኣሳሰረ ኩለን ካብን ናብን ኤርትራ ዝነጥፋ ናይ መጓዓዝያ መንገድታት ኣየር ካብ ሎሚ ረቡዕ 25 መጋቢት ፍርቂ ለይቲ ኩሉ በረራታተን ተቋሪጹ ኣሎ። እዚ እገዳ እዚ ክሳብ ካልእ ሓበሬታ ዝወሃብ ንኽልተ ሰሙን ክጸንዕ እዩ። ሚኒስትሪ ጥዕና ኣብ መጻኢ እውን ንምዕባለታት ሕማም ቫይረስ ኮሮና እናተኸታተለ ተወሳኺ ሓበሬታን መምርሒታትን ከመሓላልፍ ምዃኑ የፍልጥ። ጥዕናን ድሕነትን ልዕሊ ኩሉ። ዓወት ንሓፋሽ። ሚኒስትሪ ጥዕና፣ 25 መጋቢት 2020። ሚኒስትሪ ንግድን ኢንዱስትሪን ንኣዋጅ ዘይቅኑዕ ኣሰራርሓ ንግዲ ምርኩስ ብምግባር ብ21 መጋቢት ብመሰረት ዘውፅኦ እዋናዊ ሓበሬታ ቤት ጽሕፈት ሕግን ስርዓትን ዞባ ማእከል ናህሪ ዋጋታት ንምግታእ ስጉምቲ ይወስድ ኣሎ። ጋዜጠኛ ዳናይት ገብረ ህይወት ብመልክዕ ዜናዊ ጸብጻብ ዘዳለወቶ ትሕዝቶ ይስዕብ። ቤት ጽሕፈት ሕግን ስርዓትን ዞባ ማእከል ንስግኣት ቫይረስ ኮሮና ምኽንያት ብምግባር ኣብ ዝሓለፈ ቅንያት ንዝተራእየ ናህሪ ዋጋታት ኣብ መሰረታውያን ሃለኽቲ ንምግታእ ስጉምቲ ክወስድ ጀሚሩ። ሓላፊ እቲ ጨንፈር ኮሎኔል ተስፋ ሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ብመሰረትቲ ሚኒስትሪ ንግድን ኢንዱስትሪን ንኣዋጅ ዘይቅኑዕ ኣሰራርሓ ንግዲ ቁጽሪ 125/2002 ምርኩስ ገይሩ ብ21 መጋቢት ዘውፅኦ እዋናዊ ሓበሬታ፣ ኣባላቱ ናብ ዝተፈላለየ ዕዳጋታት ኣስመራ ኣዋፊሩ ናይ ምቁጽጻር ንጥፈታት ከም ዘካየደ፣ ኣብ ልዕሊ እቶም ዘይሕጋውን ዘይሞራላውን ወሰኽ ዋጋታት ዝገበሩ ድማ ከከም ክብደት ዝፈጸምዎ ጥሕሰት ሕጊ መቕጻዕቲ ከም ዝበየነ ገሊጹ። እቲ ብገለ ስሱዓትን ስነ ምግባር ዝጎደሎምን ነጋዶ ኣብ ዝሓለፈ 10 መዓልታት ዝተገብረ ዘይምኽኑይ ወሰኽ ዋጋታት ኣብ ጥረታት ኣእካል፣ በርበረ፣ ሽኮር፣ ዘይቲ፣ ናይ ጽሬት ናውትን ካልኦትን ሃለኽቲ ምዃኑ ዝሓበረ ኮሎኔል ተስፋ ሚካኤል፣ እዚ ኣብ ህዝቢ ተጽዕኖ ፈጢሩ ስለ ዝጸንሐ ህጹጽ ስጉምቲ ምውሳድ ኣድላይ ኮይኑ ከም እተረኽበ ኣረዲኡ። ጻዕዳ ጣፍ ንኣብነት 3200 ነይሩ፣ ናብ 4800 ወሰኽ ኣምጺኦምሉ። ቀይሕ ጣፍ 2700 ነይሩ፣ ናብ 3400 ኣምጺኦሞ፣ 700 ወሰኽ ገይሮምሉ። መሸላ ደበር ንኣብነት 1100 ነይሩ፣ ናብ 1800፣ 700 ወሰኽ ገይሮምሉ። መሸላ ቀይሕ 900 ዝነበረ ናብ 1200 ኣምጺኦም፣ 300 ወሰኽ ገይሮምሉ። ዳጉሻ እውን 1200 ነይሩ፣ እዚ እውን 1500 ይሸጥዎ ኣለዉ፣ ናብ ናይ 300 ናቕፋ ወሰኽ ኣብ ውሽጢ ሓደ ሰሙን። በርበረ ካብ 75 ናብ 150፣ 200 ሰጊሩ። እዚ እውን እቲ ቅድም ዝነበረ እምበር ሕጂ ሓድሽ ዝኣተወ ወይ ድማ ዝተሰኣነ ኣይኮነን። ካብቲ እዋናዊ ሓበሬታ ክፍሊ ውሽጣዊ ንግዲ ዝወፀሉ ዕለት ጀሚሮም ኣብ ዕዳጋታት ብዝገበርዎ ተፍትሽ ካብ 70 ክሳብ 80 ዝበጽሓ ትካላት ከም እተታሕዛን መቕጻዕቲ ከም እተበየነለን እውን ኮሎኔል ተስፋ ሚካኤል ተስፋጽዮን ኣብሪሁ። እቲ ኣብተን ቅድሚ 20 ለካቲት 2020 ኣብ ዝነበረ ዋጋታት ወሲኸን ዝሸጣ ከለወን የብልናን ዝበላ ወይ ንብረት ክሓብኣ ዝተረኽባ ትካላት ዝተወስደ ስጉምቲ ካብ 3,000 ክሳብ 25,000 ናቕፋ ዝበጽሕ ገንዘባዊ መቕጻዕቲ፣ ካብኡ ሓሊፉ ድማ ክሳብ ምዕሻግ ትካል ዝበጽሕ ምዃኑ ብምሕባር ድማ፣ ዜጋታት ኣብ ዕዳጋታት ንዘጋጥም ዝተጋነነ ወሰኽ ዋጋታት ደው ኢሎም ክሕብሩ ኣተሓሳሲቡ። እቲ ዝለዓለ ወሰኽ ገይሮምሉ ዘለዉ ክሳብ 25,000 ይበጽሕ መቕጻዕቲ። 20,000 ኣሎ፣ 18,000፣ 16,000፣ 15,000። እዚ ትክብ ኣቢሎሞ ዘለዉ እቲ ዝተሓተ መቕጻዕቲ። መቕጻዕቲ ክሳብ ክንደይ ይበጽሕ? ክሳብ 3,000። እቲ ዝተሓተ እቲ ንኣሽቱ ማለት እዩ። እምበር እቲ ናይ እኽሊ ዓይነት ገይሮሞ ዘለዉ ግን ክሳብ 15,000 መቕጻዕቲ ኣለዎ። ህዝቢ እውን ነዚ ኣንጻር ረብሕኡ ተበጊሱ ንዕኡ ኣንጉዑ ክመጽእ ዝህቅን ዘሎ ሸቃጣይ ብመሰረቱ ኣንጻር ረብሕኡን መሰሉን ምዃኑ ፈሊጡ ምትሕብባሩ ከዕቢ በዚ ኣጋጣሚ ይሕብር። እዚ ኣብ ልዕሊ ዘይሓላፍነታውያን ነጋዶ ዝውሰድ ዘሎ ስጉምትታት ኣብ ኩለን ዞባታት ሃገርና ይስራሓሉ ከም ዘሎ ክፍለጥ ተኻኢሉ ኣሎ። ሓያሎ ሃገራት ምስ ስግኣት ለበዳ ቫይረስ ኮሮና ብምትእስሳር ወሰኽ ዋጋታት ሃለኽቲ ኣብ ልዕሊ ዝገበሩን ናይ ምኽዛንን ምሕባእን ስጉምቲ ዝወሰዱ ነጋዶ ካብ ምዕሻግ ክሳብ ምስራዝ ፍቓድ ንግዲ ዝኸይድ ስጉምቲ ይወስዳ ከም ዘለዋ ይፍለጥ። ኣብ ዞባ ማእከል ንኡስ ዞባ ገላ ነፍሒ ዓድታት ዳዕሮ ጳውሎስ ምስ ስጓግን ዓዲ ቦኾኻይን ማይ ኩዖታት ዲጋ ማይ ነፍሒ ናይ ምዝላይ ወፍራታት ይካየድ ኣሎ። ኣብ ጨንፈር ሃብቲ ባሕሪ ዞባ ማእከል ሓላፊት ኣሃዱ ልምዓት ዓሳ ኣብ ጥዑም ማይ ወይዘሮ ሩታ ሰለሙንን ሓላፊ ኣሃዱ ምቁጽጻር ብቕዓት ዓሳ ኣቶ ተስፋስላሴ ኣርኣያን ንኤሪና ኣብ ዝሃብዎ ሓበሬታ፣ እቲ ዝሰላሰል ዘሎ ንጥፈታት መቐጸልታ ናይቲ ካብ 2018 ኣትሒዙ ዓመታዊ ብኮም ዝዕመም ዕዮ ከም ዝኾነ ገሊጾም። እቲ ዕላማ ዲጋታት ካብ ድበት ብምክልኻል ዝተዘርኡ ዓሳታት ብግቡእ ከም ዝፈርዩን ከም ዝዓብዩን ምዃኑ ብምብራህ፣ ኣብ ውሽጢ 17 መዓልታት 54 ኪሎ ሜተር ዛላታት ከም ተሰርሐ ሓቢሮም። ኣብ ጨንፈር ሚኒስትሪ ሕርሻ ንኡስ ዞባ ጋላ ነፍሒ ክኢላ ምግራብ ኣቶ ተስፎም መስፍን ብወገኑ፣ ነበርቲ እተን ዓድታት ንኣገዳስነት ምዝላይ ኣብ ምዕቃብ ማይን ሓመድን ብግቡእ ስለ ዝተገንዘቡ፣ እቲ ወፈራታት ኣድማዒ ምዃኑ ብምጥቃስ፣ ኣብ ቀጻሊ ፈልስታት ኣግራብ ክተኽሉ መደብ ከም ዘሎ ኣብሪሁ። ተመሳሳሊ ንጥፈታት ኣብ ማይ ኩዖታት ዲጋ ዓዲ ሸኻ ይካየድ ከም ዘሎ ዝረኸብናዮ ሓበሬታ የመልክት። ኣብ ንኡስ ዞባ ጎልጅ ዝርከብ ፕሮጀክት ሕርሻ ገርሰት፣ ነበርቲ ናይቲ ከባቢ ዕድል ስራሕ ብምፍጣር ምንጪ ቁጠባዊ እቶት ኣብ ርእሲ ምውሓሱ፣ ቀረብ ኣሕምልትን ፍረታትን ኣብ ምርግጋጽ ኣበርክቶ ይገብር ኣሎ። ወኪል ኤሪና ዳዊት መሃንሾ ንዝለኣኾ ጸብጻብ ሚኪኤል ሓድጉ። ኣብ ንኡስ ዞባ ጎልጅ ዝርከብ ፕሮጀክት ሕርሻ ገርሰት ኣብ ርእሲ እቶም ዘሰላስሎ ዘሎ ዝተፈላለዩ ንጥፈታት ንነበርቲ ናይቲ ከባቢ ናይ ሸቕለት ዕድል ከም ዝፈጠረሎምን ኣብ ምምላእ ዘቤታዊ ጠለብ ኣሕምልትን ፍረታትን ኣስተዋጽኦ ይገብር ምህላውን ተሓቢሩ። ኣካያዲ ስራሕ ናይቲ ፕሮጀክት ኣቶ ኣሚነ ተስፋ ሚካኤል ኣብ ዝሃቦ ሓበሬታ፣ እቲ ፕሮጀክት ዝተፈላለዩ ፍረታትን ኣሕምልትን ብምፍራይ ጠለብ ዕዳጋታት ናይቲ ከባቢ ኣብ ምምላእን ምርግጋእን ዘይነዓቕ ኣበርክቶ ይገብር ከም ዘሎ ብምጥቃስ፣ ሎሚ ዓመት ብርኩት ምህርቲ ኮሚደረ ከም ተሓፍሰን 3,000 ኩንታል ናብ ፋብሪካ ባና ቶማለቡ ከም ተላእከን ኣብሪሁ። እቲ ፕሮጀክት መዓልታዊ ካብ ንኡስ ዞባታት ተሰነይን ጎልጅን ዝመጹ ኣስታት 300 ሰራሕተኛታት ከም ዘለዎ ዝጠቐሰ ኣቶ ኣሚነ፣ እቲ ፕሮጀክት ጎኒ ጎኒ ምልማዕ ኣሕምልትን ፍረታትን ኣብ ምትካል ፍረ ዝህቡ ኣግራብ፣ ምስሳን ሃብቲ እንስሳን ክረምታዊ ሕርሻን ኣተኪሩ ከም ዝነጥፍ፣ እዚ ድማ ነበርቲ ተመክሮ ከጥርዩ ከም ዝሕግዞም ኣረዲኡ። ሰራሕተኛታት ብወገኖም እቲ ፕሮጀክት ምንጪ ቁጠባዊ እቶት ጥራይ ዘይኮነ፣ ልምዲ መስኖኣዊ ልምዓት ጀራዲን ከጥርዩ ከም ዝሓገዞም ገሊጾም። ኣብ ንኡስ ዞባ መንሱራ ብዝተፈላለዩ ምምሕዳራት ከባቢ ናይ ትምህርቲ ትካላትን መሳለጥያታትን ተዋዲዱ ከብቅዕ፣ ቁጽሪ ናይቶም ነቲ ዕድል ብግቡእ ተጠቒሞም ክሳብ ዝለዓለ ደረጃ ዝበጽሑ ተምሃሮ ግን ምስኡ ዝመጣጠን ስለ ዘይኮነ፣ ንምምሕያሹን ተጠቃምነት ሕብረተሰብ ንምዕባይን ዝተዋሃደ ጻዕሪ ክካየድ መተሓሳሰቢ ቀሪቡ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓመድ እድሪስ፣ ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብያተ ትምህርቲ፣ ከምኡውን መደብ ትምህርቲ ንዓበይቲ ከም ዘሎ ብምብራህ፣ ቁጽሪ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ትሑት ስለ ዝኾነ፣ ኣካላት መንግስትን ሕብረተሰብን ብቐጻሊ ክሰርሕሉ ኣዘኻኺሩ። ኣካያዲ ስራሕ ምምሕዳር ንኡስ ዞባ መንሱራ ኣቶ የማነ ተስፋሚካኤል ብወገኑ፣ ህዝቢ እቲ ከባቢ ዘለውኦ ትካላት ትምህርቲ ንምምዕባልን ሕጽረታተን ንምቅላልን ተበግሶታት ክወስድ ከም ዝጸንሐ፣ እንተኾነ ግን ብዝተፈላለዩ ምኽንያታት እቲ ዝድለ ውጽኢት ስለ ዘይተረኽበ፣ ውህደት ዝተፈላለዩ ኣካላት ክሕየል ተላብዩ። ተሳተፍቲ ድማ ኣብ ኣብያተ ትምህርቲ ዘለዉ ሕጽረታትን ዘይተማልኡ ህንጻዊ ስርሓትን ንተሳታፍነትን ኣድማዕነትን መስርሕ ምምሃርን ምስትምሃርን ብኣሉታ ይጸሉ ስለ ዘሎ ፍታሕ ክናደየሎም ኣዘኻኺሮም። ሃገራዊ ኮሚቴ ኦሎምፒክ ኤርትራ ዝመጽእ ክረምቲ 2020 ኣብ ቶክዮ ጃፓን ክካየድ ምድላዋት ክግበረሉ ዝጸንሐ ውድድራት ኦሎምፒክ ከም ተናውሐ ኣፍሊጡ። እቲ ውድድር ብምኽንያት እቲ ብደረጃ ዓለም ኣጋጢሙ ዘሎ ለበዳ ሕማም ኮሮና ቫይረስ ናብ ዝመጽእ ዓመት 2021 ክሰጋገር ከም እተወሰነ ኣህጉራዊ ኮሚቴ ኦሎምፒክ ትማሊ 24 መጋቢት ናብ ኩለን ኣባል ሃገራት ኣብ ዘመሓላለፎ መልእኽቲ ከም ዝሓበረ ሃገራዊ ኮሚቴ ኦሎምፒክ ኤርትራ ብተወሳኺ ኣፍሊጡ። ኣብዚ ውሳነ እዚ ዝተበጽሐ ፕሬዚደንት ኣህጉራዊ ኮሚቴ ኦሎምፒክስ ቶማስ ባኽ ትማሊ 24 መጋቢት ምስ ቀዳማይ ሚኒስትር ጃፓን ሺንዞ ኣበ ተራኺቡ ኣብ ኣገዳስነት ምስግጋር ናይቲ ዓለማዊ ውድድር ድሕሪ ዘካየዶ ርክብ እዩ። ክልቲኦም ሰብ መዚ ኣብ ርክቦም ነቲ ብሓያሎ ሃገራት ክጥለብ ዝጸንሐ ምንዋሕ ናይቲ ውድድርን ጥዕናዊ ረብሓታቱን ብሰፊሑ ድሕሪ ምዝታይ ካብ ክራማት 2021 ኣብ ዘይሓልፍ እዋን ክካየድ ተረዳዲኦም ኣለዉ። ካናዳ፣ ሕቡራት መንግስታት ኣሜሪካን ኣውስትራልያን ዝርከበን ሓያሎ ሃገራት ምስዚ ብደረጃ ዓለም ኣጋጢሙ ዘሎ ለበዳ ኮሮና ቫይረስ እቲ ዓለማዊ ውድድር ብሓደ ዓመት እንተዘይተሰጋጊሩ ኣትለታተን ከም ዘይልእኻ ኣፍሊጠን ምንባረን ዝዝከር እዩ። ኣብ ከተማን ዓድን ዝነብሩ ተወላዶ ዓዲ ኣብዛገ ንኡስ ዞባ ድባርዋ ገንዘቦምን ጉልበትን ኣወሃሂዶም ካብ ዓዲ ባሮ ናብ ዓዶም ዘእቱ 2 ኪሎ ሜትር ናይ ሓመድ ጽርግያ ይጽግኑ ኣለዉ። እቲ ዕማም ብማሽነሪ ዝተደገፈ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዓዲ ኣብዛገ ኣቶ ገብረሂወት ገብረእግዚኣብሄር ብከማዊ ውዳበታት ስም ዝዕመም ስራሕ ኣድማዒ ምዃኑ ብምጥቃስ ኣብቲ መስመር ዝርከባ ዓድታት ተመሳሳሊ ስጉምቲ ክወስዳ ጸዊዑ። ነበርቲ ብወገኖም ዘካይድዎ ዘለዉ ናይ ጽገና ስራሕ ነቲ መስመር ንኣገልግሎት መጓዓዝያ ጥጡሕ ንምግባር ስለ ዝኾነ ኣብ ዝሓጸረ እዋን ንምዝዛሙ ይነጥፉ ከም ዘለዉ ገሊጾም። ዓዲ ኣብዛገ ካብ ድባርዋ ኣስታት 13 ኪሎ ሜትር ንሸነኽ ሰሜናዊ ምዕራብ ትርከብ። ዝኸበርኩም ተኸታተልትና፣ ዝስዕብ ዜናታት ሃገራት ወጻኢ እዩ። ተኸታተሉና። ቁጽሪ ብቫይረስ ኮሮና ዝተለኽፉ ናብ ልዕሊ 430,000፣ ቁጽሪ በቲ ሕማም ህይወቶም ዝሰኣኑ ድማ ናብ ልዕሊ 19,000 ክብ ከም ዝበለ ኣብ ዝግለጸሉ ዘሎ፣ ንቻይናን ኢጣልያን ተኸቲላ ሳልሳይ ደረጃ ሒዛ ዘላ ኣሜሪካ ክትሓልፈን ዘሎ ተኽእሎ እናዓረገ ይመጽእ ከም ዘሎ ውድብ ጥዕና ዓለም ብ25 ለካቲት ኣጠንቂቑ። ኣብ ውሽጢ ዝሓለፈ 24 ሰዓታት ካብ ዝተመዝገበ ሓድሽ መልከፍቲ ናይቲ ቫይረስ፣ እቲ 40 ሚእታዊት ኣብ ኣሜሪካ ምንባሩ ዝጠቐሰ ውድብ ጥዕና ዓለም፣ ኣሜሪካ ብዛዕባ እቲ ኩነታት ቀጥታውን ንጹርን ሓበሬታ ከተቕርብ ጸዊዑ ኣሎ። ብመሰረት ሃገራዊ ጥዕናዊ ጸብጻባት፣ ክሳብ ሎሚ 25 መጋቢት ኣብ ኣሜሪካ 54,941 ሰባት በቲ ቫይረስ ከም እተለኽፉ፣ 784 ድማ ከም ዝሞቱ ተፈሊጡ። እዚ ከምዚ ኢሉ እንከሎ፣ መንግስቲ ህንዲ ካብ ሎሚ 25 መጋቢት ግብራዊ ዝኸውንን ን21 መዓልታት ዝጸንዕን ጠቕላላ እገዳ ምንቅስቓስ ዜጋታት ኣዊጁ ኣሎ። ቀዳማይ ሚኒስተር ናራንድራ ሞዲ ኣብ ዝሃቦ ጋዜጣዊ መግለጺ፣ ኣብታ ሃገር ብጠቕላላ 481 ዝተረጋገጸ መልከፍቲ ኮቪድ-19 ከም ተመዝገበ፣ ብጠቕላላ ድማ ትሽዓተ ሰባት ከም ዝሞቱን ብምሕባር፣ ተወሳኺ ለበዳ ንምቁጽጻር ዜጋታት ኣብቲ ተወሲኑ ዘሎ መዓልታት ካብ ኣባይቶም ከይወጹ ኣዚዙ። ኣብ ኣሜሪካ ለበዳ ቫይረስ ኮሮና ንዘስዓቦ ዘሎ ማሕበረ ቁጠባዊ ቅልውላው ንምቅላል 2 ትሪልዮን ዶላር ክስላዕ ኣብ ስምምዕ ተበጺሑ። ሰበ ስልጣን ሰልፍታት ዴሞክራትስን ሪፐብሊካንን ከካይድዎ ድሕሪ ዝቐነዩ ጽዑቕ ዘተ፣ ሎሚ 25 መጋቢት ኣብ ስምምዕ ከም ዝበጽሑ እዩ ዝግለጽ ዘሎ። እቲ ባጀት ኣብ ዘመናዊ ታሪኽ ኣሜሪካ ንተመሳሳሊ ዕላማ ካብ ዝተሰልዐ መጠን ገንዘብ ዝዓበየ ምዃኑ እዩ ጸብጻባት ዝጠቕሱ። ዝዓበየ ክፋል እቲ ባጀት ብሰንኪ ለበዳ ቫይረስ ኮሮና ንጥፈታተን ኣቋሪጸን ንዘለዋ ትካላት ካብ ጥፈሻ ንምድሓን፣ ከምኡውን ሽቕለት ኣልቦ ኮይኖም ዘለዉ ሰራሕተኛታት ንምርዳእ ከም ዝውዕል ተፈሊጡ ኣሎ። በቲ ሕማም ሕልፊ ካልኦት ሃገራት ዝጥቅዓ ዘለዋ ኢጣልያ፣ ብሪጣንያን ፈረንሳን ዝርከበን ሓያሎ ሃገራት፣ ኩባንያታተን ካብ ጥፈሻ ንምድሓን ተመሳሳሊ ስጉምታት ይወስዳ ምህላወን ጸብጻባት ይጠቕሱ። ለበዳ ቫይረስ ኮሮና ኣቐዲሙ ተኸሲቱ ዘይፈልጥ ቁጠባዊ ዝሕታለ ከስዕብ ተኽእሎታት ከም ዘሎ ውድብ ሕቡራት ሃገራት ኣቐዲሙ ምጥንቃቑ ይፍለጥ። ኣብ ሃገራት ምዕራብ ኣፍሪቃ ብሓፈሻ፣ ኣብ ናይጀርያ ድማ ብፍላይ ቀንዲ ጸጥታዊ ስግኣት ኮይኑ ዘሎ ዕጡቕ ሽበራዊ ጉጅለ ቦኮ ሓራም ኣብታ ሃገርን ጎረባብታን ዘካየዶ መጥቃዕትታት ኣዛይድዎ ከም ዘሎ ተቓሊሑ። እዚ ዝተገልጸ፣ እቲ ሽበራዊ ሓይሊ ትማሊ 24 መጋቢት ኣብ ክፍለ ሃገር ዩበ ኣብ ልዕሊ ሰራዊት ናይጀርያ ብዘካየዶ መጥቃዕቲ ልዕሊ 50 ኣባላት ሰራዊት ከም እተቐትሉ ኣብ ዝጋወሓሉ ዘሎ እዩ። ማዕከናት ዜና ንናይ ዓይኒ መሰኻኽር ብምጥቃስ ኣብ ዝሃብኦ መግለጺ፣ ኣብ መንጎ ክልቲኦም ወገናት ንልዕሊ 7 ሰዓታት ብዝቐጸለ ምልውዋጥ ተኹሲ ሓያሎ ድሩዓት መካይን ከም እተቓጸላ ኣቃሊሐን። ብመሰረት መግለጺ ሚኒስትሪ ምክልኻል ናይጄርያ፣ ኣብቲ መጥቃዕቲ ኣባላት ሰራዊት ናይጄርያ ከም ተቐትሉ ካብ ምግላጽ ሓሊፉ ዝሃቦ ሓበሬታ እኳ እንተዘየለ፣ ድሕሪ እቲ መጥቃዕቲ ሓይሊ ኣየሩ ኣብ ልዕሊ ዕላማታት ሽበራዊ ጉጅለ ደብዳብ ከም ዘካየዳ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ኣባላት እቲ ሽበራዊ ሓይሊ ምዃኖም ዝተገልጹ ዕጡቓት ብ21 መጋቢት ኣብ ጎረቤት ሃገር ጫድ ኣብ ልዕሊ መዓስከር ሰራዊት ብዘካየድዎ መጥቃዕቲ 92 ኣባላት ሰራዊት ጫድ ከም ተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ መጥቃዕቲ ቁጽረን ብልክዕ ዘይተገልጻ መኻይን ሰራዊት ጫድ ከም ተቓጸላ ኣዘዝቲ ሰራዊት ጫድ ሓቢሮም። ብመሰረት ጸብጻባት፣ እዚ ናይ ቅድሚ ሳልስቲ መጥቃዕቲ ቦኮ ሓራም ኣብታ ሃገር ካብ ዘካየዶም መጥቃዕትታት ዝዓበየ ሰብኣዊ ክሳራ ዘውረደ ኮይኑ ተመዝጊቡ ኣሎ። መንነቶም ዘይተፈልጠ ዕጡቓት ኣብ ኣፍጋናዊት ከተማ ካቡል ብዘካየድዎ መጥቃዕቲ ብውሕዱ 25 ሰባት ከም ተቐትሉ ተቓሊሑ። በዚ ብ 25 መጋቢት ኣብ ሃይማኖታዊ ቦታ ዝተኻየደ መጥቃዕቲ ልዕሊ 200 ሰላማውያን ሰባት ጅሆ ከም ተታሕዙ ሰብ መዚ ጸጥታ ኣፍጋኒስታን ሓቢሮም። ልዕሊ 80 ካብቶም ጅሆታት ነጻ ከም ዝወጹ እኳ ይግለጽ እንተሎ፣ ገና ደሃዮም ዘይተረኽበ ግዳያት ብምህላዎም ቁጽሪ ምዉታት ክዛይድ ከም ዝኽእል እዩ ዝእመት ዘሎ። በቲ መጥቃዕቲ ብውሕዱ ሸሞንተ ሰባት ከም ዝቖሰሉ እውን ይግለጽ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣንጻር ዕላማታት መንግስቲ ኣፍጋኒስታን ተደጋጋሚ መጥቃዕትታት ዘካይድ ዘሎ ዕጡቕ ጉጅለ ጣሊባን ክኸውን ከም ዝኽእል ግን ግምታት ኣሎ። እዚ ሓድሽ መጥቃዕቲ ወከልቲ መንግስቲ ኣፍጋኒስታንን ጣሊባንን ብጉዳይ ምፍታሕ እሱራት ዝርርብ ድሕሪ ምጅማሮም እዩ ዝስዕብ ዘሎ። በዚ ድማ እቲ መጥቃዕቲ ንገስጋስ እቲ ዝርርብ ብኣሉታ ክጸልዎ ከም ዝኽእል ተንተንቲ ይገልጹ። ናብ ሎሚ 25 መጋቢት ኣብ ዘውግሐ ለይቲ ኣብ ወሰናስን ደሴታት ኩሪል ናይ ሩስያ ዝተኸስተን 7.8 ሬክተር ዝተዓቀነን ሓደጋ ምንቅጥቃጥ ምድሪ ሓደጋ ሱናሚ ከየስዕብ ስግኣት ተፈጢሩ ኣሎ። ሃገራዊ በዓል መዚ ምምሕዳር ውቅያኖሳትን ጠፈርን ኣሜሪካ፣ እቲ ኣብ ኣስታት 57 ኪሎ ሜተር መዓሙቕ ምድሪ ዝተበገሰ ብርቱዕ ሓደጋ ምንቅጥቃጥ ምድሪ ሓደጋ ሱናሚ ከስዕብ ተኽእሎ ከም ዘሎ ብምጥቃስ፣ ኣብ ደሴት ሃዋይ ምክትታል ይገብር ከም ዘሎ ኣረዲኡ። ሰብ መዚ ኣሜሪካ ብዘይካ ደሴት ሃዋይ ሓደጋታት ሱናሚ ኣብ ሩስያ፣ ጃፓንን ኣብ ሰለማዊ ውቅያኖስ ዝርከባ ደሴታትን ክኽሰት ከም ዝኽእል እዮም ዘጠንቅቑ ዘለዉ። በዓል መዚ ምክትታል ሜተሮሎጂ ጃፓን ብኣንጻሩ፣ እቲ ምንቅጥቃጥ ምድሪ ካብ ምልውዋጥ ኣብ ሓያልን ብራኽን ማዕበል ሓሊፉ ዘምጽኦ ዝኽእል ምምዝባል ይኹን ሓደጋ ሱናሚ ከም ዘየለዩ ኣብ ወግዓዊ መርበብ ሓበሬታ ኣስፊሩ ዘሎ። በቲ ምንቅጥቃጥ ምድሪ ኣብ ልዕሊ ሰብ ይኹን ንዋት ብዛዕባ ዝወረደ ዕንወት ዘነጽር ዛጊት ዝወጸ መግለጺ የለን። ኣብ ሃገራት ኤውሮጳን ኤስያን ዝርከባ ዓበይቲ ኢንዱስትርያዊ ትካላት ብሰንኪ ለበዳ ቫይረስ ኮሮና ንጥፈታተን ድሕሪ ምቁራጸን ኣብ ክሊ ኣየር ናይተን ሃገራት መጠን ብከላ ከም ዝጎደለ ጸብጻባት ሓቢሮም። ትካል ምርምር ጠፈር ኤውሮጳ ክስንዶ ብዝጸንሐ ናይ ሳተላይት ስእሊ፣ መጠን ብከላ ኣየር ካብ መጀመርያ ወርሒ ጥሪ 2020 ብልዑል ናህሪ ከም ዘንቆልቆለ እዩ ዝቃላሕ ዘሎ። ብሰንኪ እቲ ቫይረስ ማሕበረ ቁጠባዊ ንጥፈታተን ክውንዘፍ ፈላሚ ስጉምቲ ኣብ ዝወሰደት ቻይና ብሓፈሻ፣ ክሊ ኣየር ከተማ ቤጂንግ ድማ ብፍላይ ነጺሁ ከም ዘሎ ተፈሊጡ። ብሰንኪ ለበዳ ቫይረስ ኮሮና ናይ ዝዕጸዋ ኢንዱስትርያዊ ትካላት ቁጽሪ እናበዝሐ ይመጽእ ብምህላዉ፣ መጠን ብከላ ኣየር መሊሱ ከንቆልቁል ከም ዝኽእል ክኢላታት ይእምቱ። ኣብ ዓበይቲ ከተማታት ዝተደኮና ኩባንያታት፣ ከምኡውን ምንቅስቓስ ተሽከርከርቲ፣ ቀንዲ ጠንቂ ናይቲ ስግኣት ዓለምና ኮይኑ ዘሎ ክሊማዊ ዋዒ ምዃኑ እዩ ዝሕበር። ክቡራት ተኸታተልትና፣ ናይ ሰዓት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ስለ ምክትታልኩም የመስግን። ሰላም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። እንግሊዛዊት ክለብ ኣርሰናል ንፈረንሳዊ ኣንቶኒዮ ግሬዝማን ምፍራም ተበግሶታት ጀሚራ ምህላዋ ዝተፈላለያ ማዕከናት ስፖርት ዓለምና የጋውሓ ኣለዋ። እንግሊዛዊት ክለብ ኣርሰናል ንኣጥቃዓይ ባርሴሎና ኣንትዋን ግሬዝማን ምፍራም ኣብቲ ዕዳጋ ኣትያ ከም ዘላ ካብ ኢማራትስ ዝለሓኾ ዜናታት ሓቢሮም። ካብ ኣትለቲኮ ማድሪድ ብ120 ሚልዮን ናብ ባርሴሎና ድሕሪ ምስጋሩ ብሉጽ ብቕዓት ከርኢ ዘይከኣለ ግሬዝማን ኣብ ክራማት ካብ ካምፕ ኖ ክፋኖ ትጽቢት ይግበረሉ። ኣብ ግሬዝማን ዝነበረ ዓቕላ ዝወደአት ባርሴሎና ድማ ነዚ ወዲ 29 ዓመት ተዓዋቲ ዋንጫ ዓለም ኣብ ዝርዝር ኣስማት ተሸየጥቲ ተጻወትቲ ስሙ ረቂሓቶ ኣላ። ነዚ ዝሰምዓ ክለባት ማንቸስተር ዩናይትድ፣ PSG፣ ቸልሲን ኣርሰናልን ድማ ንግሬዝማን ንምፍራም ስርሐን ጀሚረን ይርከባ። ኣጥቃዓይ ኣርሰናል ጋቦናዊ ፔር ኤመሪክ ኣቡመያንግ ዝመጽእ ክራማት ኣብ ዝኽፈት መስኮት ምስጋር ተጻወትቲ ካብታ ሰሜን ለንደናዊት ጋንታ ተፋንዩ ናብ ባርሴሎና ናይ ምቕናዕ ድሌት ከም ዘለዎ ቀረብቲ ይገልጹ። ክለብ ኣርሰናል ድማ ነዚ ኣጋጣሚ ተጠቒማ ንኣቡመያንግ ገንዘብ ሓዊሳ ምስ ባርሴሎና ምድርዳር ክትጅምር ምዃና ትጽቢት ይግበር። ባርሴሎና ካብ ሸያጢ ግሬዝማን 100 ሚልዮን እንተ ደኣ ረኺባ ዓይና ከም ዘይትሓሲ ምስታ ጋንታ ቅርበት ዘለዎም ወገናት ወሲኾም ይገልጹ። ቸልሲ ከም መተካእታ ሓላው ውልዳት ኬፓ ኣሪዛባላ ነቲ ኣብዚ እዋን እዚ ጽቡቕ ህይወት ምስ ክለብ ኢጣልያዊት ኡዲኔዘ ዘሕልፍ ዘሎ ሓላው ውልዳት ጆዋን ሙሳ ተቋምት ኣላ ተባሂሉ። ኣብ ዝኸበረ ሓላው ውልዳት ዓለምና ኬፓ ኣሪዛባላጋ ተስፋ ዝሰኣነ ኣሰልጣኒ ቸልሲ ፍራንክ ላምፓርድ ከም መተካእታ እቲ ስጳኛዊ ካልእ ሓላው ውልዳት ኣብ ምህዳን እዩ ተዋፊሩ ዘሎ። በዚ መሰረት ድማ ላምፓርድ ንሓላው ውልዳት ኡዲኔዘ ጁዋን ሙሶ ናይ ምፍራም ድሌታት የርኢ ከም ዘሎ ተሓቢሩ። ኬፓ ኣብ ግዜ ጸወታ ብዘንጸባርቖም ትሑት ብቕዓት ነታ ጋንታ ዋጋ ከኽፍላ ድሕሪ ምኽኣሉ ትዕግስቱ ዝጸንቀቐ ላምፓርድ ኣብ ዝቐጸሉ ጸወታት ንወዲ 38 ዓመት ኣርጀንቲናዊ ካባሌሮ ምስ ቀዳሞት ተሰለፍቲ ከውርዶ ተራእዩ እዩ። ካብ ቸልሲ ብተወሳኺ ኢንተር ሚላን እውን ሙሶ ከም መተካእታ ሰሚር ሃንዳሎቪች ከተፍርሞ ሕቶ ኣቕሪባ ከም ዘላ እቲ ዜና ወሲኹ ገሊጹ። ሙሶ ብክለብ ኡዲኔዘ 30 ሚልዮን መሸጢ ዋጋ ተለጢፍሉ ኣሎ። ኣቐዲሙ ሰሚር ሃንዳሎቪች ኣብ 2012 ካብ ኡዲኔዘ ናብ ኢንተር ሚላን ምስጋሩ ዝዝከር እዩ። ቸልሲ ካብ ሙሶ ብተወሳኺ ንሓለውቲ ልዳት ባርሴሎና ቴር ስቴገንን ሓላው ልዳት ኤሲ ሚላን ዶናሮማን ከም ኣማራጺታት ሒዛቶም ዘላ ካልኦት እዮም። መጽሔት ፍራንስ፣ ኣርጀንቲናዊ ሊዮነል ሜሲ ልዕሊ ካልእ ማንም ተጻዋታይ ዝለዓለ መሃያ ዝኽፈል ምዃኑ ኣብ ጽሑፋታ ኣነጺራ። ኣብ ፓሪስ ፈረንሳ ዝመደበራ መጽሔት ፍራንስ ፉትቦል ሊዮነል ሜሲ እቲ ዝበዝሐ መሃያ ዝረክብ ተጻዋታይ ክትብል ኣብ ዓምድታት ኣስፊራ። ሜሲ ኣብ ዓመት ዝተጻረየ 131 ሚልዮን ዶላር ኣታዊ ክረክብ እንከሎ፣ ፖርቱጋላዊ ክርስቲያኖ ሮናልዶ ድማ ብ118 ሚልዮን ዶላር፣ ካልኣይ ብራዚላዊ ኔይማር ድማ 95 ሚልዮን ዶላር ብምርካብ ካብ ቀዳማይ ክሳብ ሳልሳይ ዘሎ ደረጃ ክሕዙ ክኢሎም ኣለዉ። ብወገን ኣሰልጠንቲ ድማ ኣሰልጣኒ ኣትለቲኮ ማድሪድ ዲያጎ ሲሞነ ዓመታዊ 40 ሚልዮን ዶላር ብምርካብ ቀዳማይ ደረጃ ክሕዝ ከሎ፣ ኣሰልጣኒ ኢንተር ሚላን ኣንቶኒዮ ኮንተ ብ30 ሚልዮን ዶላር፣ ካልኣይ ኣሰልጣኒ ማን ሲቲ ፐፐ ጓርዲዮላ ድማ ኣብ ዓመት 27 ሚልዮን ዶላር እቶት ብምርካብ ቀዳሞት ሰለስተ ዝበዝሐ ኣታዊ ዘለዎም ኣሰልጠንቲ ኮይኖም ንረኽቦም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።